ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 8 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ተስፋ ልደት መብራህቱ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና እፍልም። ኣብ ጋሽ ባርካ ተጠቃምነት ማሕበራዊ ኣገልግሎታት ንምዕባይ ዝተወስደ ተበግሶ ዝምስገን ውፅኢት ተረኺብዎ። ኣብ ፕሮጀክት ሕርሻ ከታይ መስርሕ ምጥርናፍ ምህርቲ፣ ተረፍ ምህርትን ሳዕርን ብጽቡቕ ይሰላሰል ኣሎ። ኣብ ንኡስ ዞባ ፎሮ ስፖርታውን ትምህርታውን ቅነ ኣብያተ ትምህርቲ ይካየድ ኣሎ። መንግስቲ ዒራቅ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወፅእ ደጊሙ ጸዊዑ። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ከተልዕሎ ሜክሲኮ ጻውዒት ኣቕሪባ። ኣብ ጃፓን ዘጋጠመ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 160 ክብ ኢሉ። ኣብ ዞባ ጋሽ ባርካ ኣብ 2023 ብልዑል ተሳታፍነት ህዝብን ሰራዊትን ዝተተግበሩ ዓበይቲ መደባትን ተጠቃምነት ማሕበራዊ ኣገልግሎታት ንምዕባይ ዝተወስደ ተበግሶን ዝምስገን ውፅኢት ከም ዝተረኽቦ ተገሊጹ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ክትቕርቦ እያ። ምምሕዳር ዞባ ጋሽ ባርካ ኣብ 2023 ምስ ኩሎም ኣካላት መንግስቲ ተወሃሂዱ ገስጋስ ልምዓታዊ መደባት ንምድንፋዕን ተጠቃምነት ዜጋታት ኣብ ትካላት ማሕበራዊ ኣገልግሎት ንምዕባይን ዘተግበሮም መደባት ዝምስገን ውፅኢት ከም እተረኽቦም ብ4ን 5ን ጥሪ ኣብ ዘቃንዖ ዓመታዊ ገምጋም ስራሕ ገሊጹ። ኣብቲ ኣኼባ ንጥፈታት ምዕቃብ ሓመድን ማይን፣ ምድንፋዕ ልምዓታውን ድሕነታውን መደባት፣ ምሕያል ንጥፈታት ምእካብ ግብሪ፣ ከምኡ እውን ምግራብን ምህናጽ ከዘንቲ ማይን ገለ ካብቶም ኣብ 2023 ብልዑል ተሳታፍነት ህዝብን ሰራዊትን ዝተተግበሩ ዓበይቲ መደባት ከም ዝነበሩ ኣብ ዝቐረበ ጸብጻባት ተነጺሩ። ብዘይካዚ ኮማዊ ደገፍ ንዝተጸገሙ ወገናትን ንስድራ ስዋኣትን ልዑል ምንባሩ፣ ኣብ ልምዓት ንዝተዋፈሩ ኣባላት ሓይልታት ምክልኻል ናይ ምትብባዕን ምዝንጋዕን መደባት ከም እተተግበሩ፣ ሕጽረት ትካላት ማሕበራዊ ኣገልግሎት ንምምላእን ምምሕዳራዊ ኣገልግሎት ንምሕያልን ተበግሶታት ከም እተወስዱ፣ ከምኡ እውን ኣንበጣ ገረብ ንምቁጽጻር ውፅኢታዊ ስራሕ ከም እተሰላሰለ በሪሆም። ተሳተፍቲ ኣብ ዝነበሩ ድኻማት ኣተኪሮም ድሕሪ ዘካየድዎ ዘተ፣ ንምእራሞም ክውሰዱ ኣብ ዝግብኦም ስጉምትታት ሓጋዚ ሓሳባት ብምቕራብ፣ ዓቕሚ ኣባላት ምምሕዳር ንምምዕባል በብደረጅኡ ስልጠናታት ክውደብ ኣተሓሳሲቦም። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ሳላ ልዑል ተሳትፎ ህዝብን ኣበርክቶ ሓይልታት ምክልኻልን ዝበዝሑ ካብቶም ዝተወጠኑ መደባት ከም እተተግበሩ ብምጥቃስ፣ ንዝበለጸ ውፅኢት ኣመሓደርቲ ብግዜን ኣፍራይነትን ዝልካዕ ደቂቕ ዝርዝር ዝሓዘ ውጥን ስራሕ ብምውፃእን ዕቱብ ናይ ቁፅፅርን ምክትታልን ኣገባብ ብምትእትታውን ተሳትፎ ከም ዝሕይለሉ ባይታ ክፍጠር ኣዘኻኺሩ። ኣብ መወዳእታ ድማ ምዕቃብ ሓመድን ማይን፣ ምግራብን ምእካብ ግብርን ካብቶም ቀዳምነት ዝወሃቦም ዕማማት ምዃኖም ዝጠቐሰ ኣምባሳደር ማሕሙድ፣ ምምሕዳር ዞባ ድርኺት ንምፍጣር ኣበርቲዑ ከም ዝሰርሕ ኣረጋጊጹ። ሃገራዊ ማሕበር መንእሰያትን ተምሃሮን ኤርትራ መንእሰይ ይንቃሕ ይወደብ ይዕጠቕ ብዝብል ቴማ ብ4ን 5ን ጥሪ ኣብ ኣስመራ ኣብ ዝገበሮ ዓመታዊ ኣኼባ ገምጋም ንጥፈታት 2023 ብምክያድ ኣብ ትግባረ ውጥን ስራሕ 2024 ብዕምቆት ዘትዩ። ኣብቲ ብሓለፍቲ ዞባታትን ክፍልታትን ከምኡውን ወከልቲ ንኡስ ዞባታት ዝቐረበ ጸብጻብ ስራሕ ኣብ ንጥፈታት ጨናፍር ኣብያተ ትምህርትን ኮሌጃትን ዝለዓለ ኣተኩሮ ብምግባር ፖለቲካዊ ንቕሓትን ተሳታፍነትን ዘበርኹ፣ ድሌትን ተገዳስነትን ኣብ ትምህርቲ ዘዕብዩን ማሕበረ ቁጠባዊ ንቕሓት ዘደንፍዑን ኣድማዕቲ ስራሓት ከም ዝተዓሙ ተገምጊሙ። ንብድሆታትን ብልጫታትን ማሕበር ብዝምልከት ኣብ ዝቐረቡ ሓሳባት ድማ ኣብ እሩም ስነ ምግባርን ምዕቃብ ብሉጽ ክብርታትን ዝካየድ ጎስጓሳት ብዝለዓለ ክድፋኣሉ፣ ጽልዋ መዘና ደራኺ ተራ ስለ ዘለዎ ኣብቶም ንጡፋት ኣባላት ዓይነታዊ ናይ ንቕሓት መደባት ክካየድ፣ ሓይሊ ንጥፈታት ማሕበር ኣብ ጨናፍር ኣብያተ ትምህርትን ኮሌጃትን ኣብ ሓይሊ ኣካያዲት ኣካል ስለ ዝውሰን፣ ምሕያል ኣካያዲት ኣካል ብዝለዓለ ኣተኩሮ ክስርሓሉ፣ ንዕላማታትን መደባትን ማሕበር ዝምጥን ዓቕሚ ሰብ ኣብ ምምልማል ዕቱብ ስጉምቲ ክውሰድ ኣብ ዝብሉን ካልኦትን ጉዳያት ኣብ ሓባራዊ መረዳእታ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል፣ ዓመተ 2023 ንቕሓትን ውዳበን ተምሃሮ ክብ ኣብ ምባል ኣተባባዒ ውጽኢት ዝተመዝገበላ ዓመት ምንባራ ጠቒሱ፣ ኣብ 2024 እውን ማሕበር ኣብ ተምሃሮ ካልኣይ ደረጃን ኮሌጃትን ኣተኩሮ ገይሩ ተበጊሱ ስለ ዘሎ፣ ንዝለዓለ ኣድማዕነት ምስ ኩሎም ኣካላት መንግስትን ግንባርን፣ ብቐንዱ ድማ ምስ ሚኒስትሪ ትምህርቲ ብውህደት ምስራሕን ምምላእን ክድፍኣሉ ከም ዝግባእ ገሊጹ። ናህርን ድርኺትን ንምፍጣር ድማ ተራን ኣበርክቶን መሻርኽትን ሕብረተሰብን ኣብ ጉዳይ ተምሃሮ ክሕይል ኣዘኻኺሩ። ኣብ ፕሮጀክት ሕርሻ ከታይ ብተሳትፎ ኣባላት ህዝባዊ ሰራዊትን ኮርፖሬሽን ዘራእትን ጥሪትን ዕዉት መስርሕ ምጥርናፍ ምህርቲ፣ ተረፍ ምህርትን ሳዕርን ይሰላሰል ኣሎ። ሓላፊት ፕሮጀክት መንእሰይ ሓበን ተስፋኣለም ንኤሪና ኣብ ዝሃቦ ሓበሬታ፣ ክራማት ድኹም ብምንባሩ፣ ምህርቲ ሕርሻ ከምቲ ትጽቢት ዝተገብረሉ እኳ እንተዘይኮነ፣ ብጉልበት ሰብን ሓገዝ ማሽነርን ብዘመናዊ ኣገባብ ዝእከብ ዘሎ ተረፍ ምህርትን ሳዕርን ግና ውሕስነት መግቢ ጥሪት ንምውሓስ ዝዓለመ ምዃኑ ብምጥቃስ፣ ንተራ ኣባላት ህዝባዊ ሰራዊት ሞጊሱ። ኣባላት ናይታ ኣሃዱ ካፕቴን ኣበድ ገብረዝግን ሑሴን መሓመድን ብወገኖም፣ እቲ ዕማም ኣካል ናይቲ ህዝብን ህዝባዊ ሰራዊትን ተወሃሂዶም በብኸባቢኡ ዘተግብርዎ ዘለዉ ልምዓታዊ መደባት ምዃኑ ብምግላጽ፣ ኣብ መጻኢ እውን ከም ዝቕጽልዎ ሓቢሮም። ኣብ ንኡስ ዞባ ፎሮ 24 ኣብያተ ትምህርቲ ዝሳተፍኦ ስፖርታውን ትምህርታውን ቅነ ብ4 ጥሪ ብውዕዉዕ መንፈስ ኣብ ሓውሲ ከተማ ፎሮ ተኸፊቱ። ኣብ ቤት ጽሕፈት ትምህርቲ ናይቲ ንኡስ ዞባ ሓላፊ ባህሊ፣ ስፖርትን ጥዕናን መምህር መሓመድ ሳልሕ ዑመር ኣብ ዘስምዖ ቃል፣ እቲ ቅነ ውድድራት ሓፈሻዊ ፍልጠት፣ ክትዕ፣ ኩዕሶ እግሪ፣ ኩዕሶ መርበብን ጉያን ከም ዘጠቓልል ገሊጹ። ሓላፊ ኣብያተ ትምህርቲ ንኡስ ዞባ ፎሮ መምህር እስማዒል ዓሊ ብግዲኡ፣ ንኣገዳስነት ናይቲ ቅነ ኣብ ምምእዛንን ምሕያልን ተምሃሮ ብምጥቃስ፣ ወለዲ ብኣካል ተረኺቦም ንደቆም ዝገብርዎ ምትብባዕ ክቕጽልዎ ተላብዩ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ብወገኑ፣ ኣብያተ ትምህርቲ ኣብ ውሽጠን እኹል ምድላዋት ክገብራ ስለ ዝጸንሓ፣ ተወዳዳርነት ሓያል ከም ዘሎ ኣብሪሁ። ኣብቲ ኣጋጣሚ ብደረጃ ንኡስ ዞባ ኣብ መንጎ ሸሞንተ ናይ ማእከላይ ደረጃ ኣብያተ ትምህርቲ ኣብ ዝተኻየደ ውድድራት ሓፈሻዊ ፍልጠትን ክትዕን ንዝተዓወቱ ሽልማት ተዓዲሉ። ኣባላት ኮሚተ ወለዲ ንኤሪና ኣብ ዝሃብዎ ርእይቶ፣ ተምሃሮ ውሽጣዊ ብቕዓቶምን ዝንባለኦምን ንኸለልዩ ዝሕግዝ መደብ ስለ ዝኾነ፣ ብዝለዓለ ኣወዳድባ ክድፍኣሉ ኣዘኻኺሮም። ጨንፈር ሚኒስትሪ ትምህርቲ ዞባ ደቡብ ኣብ ምሕደራ ገንዘብን ንብረትን ዘተኮረ ስልጠና ንሓለፍቲ ትምህርቲ ኣብ ንኡስ ዞባታት፣ ሓለፍቲ ምምሕዳርን ፋይናንስን፣ ሓለፍቲ ሕሳብ፣ ተሓዝቲ ገንዘብን ንብረትን ከምኡውን ውሽጣውያን ኦዲተራት ወዲቡ። እቲ ብ3ን 4ን ጥሪ ኣብ ከተማ መንደፈራ ዝተዋህበ ስልጠና፣ መትከላት ባጀት፣ ኣተሓሕዛን ኣጠቓቕማን ገንዘብ፣ ምቁጽጻርን ምምሕዳርን ሕሳብ ባንክ፣ መስርሕ ዕድጊ፣ ኣጠቓቕማ ቅጥዕታት ቅብሊት፣ ኣተሓሕዛ ስርዓተ ሕሳብ፣ ምምዝጋብን ምኽዛንን ንብረት፣ ክንክን ንብረት፣ ምርኽኻብን ስርዓተ ቁጽጽርን ካልእን ኣብ ዝብል ዛዕባታት ዘተኮረ እዩ። ኣሰልጠንቲ ንኤሪና ኣብ ዝሃብዎ ሓበሬታ፣ እቲ ዕላማ ትካላት ትምህርቲ ኣብ ምሕደራ ገንዘብን ንብረትን ግቡእን ሕጋውን ኣገባባት ንክኽተላ ምዃኑ ኣነጺሮም። ሰልጠንቲ ብወገኖም፣ እቲ ስልጠና ንዝነበሮም ኣፍልጦ ዝድርዕ ኣብ ርእሲ ምዃኑ፣ ኩለን ንኡስ ዞባታት ብሓደ ዓይነት መምርሕን ኣካይዳን ተማእዚነን ንክኸዳ ከም ዝሕግዝ ብምጥቃስ፣ ከምዚ ዓይነት ስልጠናታት ብዝሓየለ ክድፋኣሉ ተማሕጺኖም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ብዘስምዖ ቃል፣ ንኣገዳስነት ናይቲ ስልጠና ኣብ መስርሕ ምምሃርን ምስትምሃርን ብምጥቃስ፣ ዝኣቱን ዝወጽእን ገንዘብ ግቡእ ኣተሓሕዛን ቁጽጽርን ክግበረሉ፣ ኣብ መኽዘን ዞባን ንኡስ ዞባታትን ዝኣቱ ንብረት ድማ ኣብ እዋኑ እቲ ግቡእ መስርሕ ተኸቲሉ ንዝምልከተን ኣብያተ ትምህርቲ ክመቓራሕ ከም ዝግባእ ኣገንዚቡ። ተመሳሳሊ ስልጠና ዝመጽእ ሰሙን ኣብ ከተማ ደቀምሓረ ከም ዝወሃብ ተፈሊጡ ኣሎ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድም። መንግስቲ ዒራቕ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወጽእ ብ7 ጥሪ ደጊሙ ጸዊዑ። እቲ መንግስቲ ነዚ ዝገለጸ፣ ኣሜሪካ ብ4 ጥሪ ብዘካየደቶ መጥቃዕቲ ኣየር ኣባላት ጸጥታ ዝርከብዎም ሓያሎ ዒራቓውያን ድሕሪ ምቕታሎም እዩ። ህላወ ሰራዊት ኣሜሪካ ጠንቂ ሰብኣውን ጸጥታውን ክሳራታት ኮይኑ ከም ዘሎ ዝጠቐሰ መንግስቲ ዒራቕ፣ ንምውጽኡ ዝምልከት ዝርርብ ከም ዝካየድ ኣፍሊጡ ኣሎ። ህዝብን መንግስትን ዒራቕ እቲ ግዳማዊ ሰራዊት ክወጽእ ኣቐዲሞም ክጽውዑ ምጽንሖም፣ እንተኾነ ኣሜሪካ ነቲ ጻውዒት ጸማም እዝኒ ሂባቶ ምህላዋ ጸብጻባት የረድኡ። ኣሜሪካ ሽበራ ንምቅላስ ብዝብል ምኽንያት ኣብ ዒራቕ ልዕሊ 2500 ወተሃደራት ኣዋፊራ ከም ዘላ ይፍለጥ። ይኹን እምበር፣ እቲ ወተሃደራዊ ተልእኾ ኣካል ናይቲ ኣሜሪካ ረብሓታታ ንምውሓስ ኣብ ዞባ ማእከላይ ምብራቕ ተካይዶ ዘላ ወፍሪ ምዃኑ ይጥቀስ። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ ቁጠባዊ እገዳ ከተልዕሎ ሜክሲኮ ጸዊዓ። ፕሬዚደንት ሜክሲኮ ኣንድሬስ ማኑኤል ሎፐዝ ብ7 ጥሪ ብዝሃቦ መግለጺ፣ እቲ እገዳ ኣብ ልዕሊ ህዝብታት ናይተን ሃገራት ከቢድ ቁጠባዊ ጸገማት ፈጢሩ ከም ዘሎ ብምሕባር፣ ብህጹጽ ክለዓል ተማሕጺኑ። በይናዊ እገዳታት መሳርሒ ፖለቲካውን ቁጠባውን ዕብለላ ክኸውን ከም ዘይግባእ ፕሬዚደንት ሎፐዝ ብተወሳኺ ኣረዲኡ። ኣሜሪካ ካብ 1959 ኣብ ልዕሊ ኪዩባ ኣጽኒዓቶ ብዘላ ቁጠባውን ንግዳውን እገዳ ኣብ ልዕሊ እታ ደሴታዊት ሃገር ከቢድ ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ኣብ ቬኔዙዌላ ብተመሳሳሊ ካብ 2015 ዝጸንዐ ንጽላት ነዳዲ ዘነጻጸረ በይናዊ እገዳታት ኣሜሪካ ኣብ ልዕሊ እታ ሃገር ልዕሊ 230 ቢልዮን ዶላር ቁጠባዊ ክሳራታት ከም ዘውረደ ይጥቀስ። እቲ ዘይሕጋዊ ስጉምቲ ስርዓት ንምቕያር ዘኽእል ጸቕጢ ንምፍጣር ዝዓለመ እኳ እንተነበረ፣ ክዕወት ከም ዘይከኣለ ግና ናይ ቀረባ ተዓዘብቲ ይሕብሩ። ኣሜሪካ ዕብለላ ንምርግጋጽ ኣብ ልዕሊ 35 ሃገራት ልዕሊ 20,000 በይናዊ ዘይሕጋዊ እገዳታት ኣጽኒዓ ከም ዘላ እዮም ጸብጻባት ዘረድኡ። ብ1 ጥሪ ኣብ ማእከላይ ሸነኽ ጃፓን ብዘጋጠመ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 160 ክብ ከም ዝበለ ሰብ መዚ ምድሓን ህይወት እታ ሃገር ኣፍሊጦም። ብሰንኪ እቲ 7.6 ሬክተር ምንቅጥቃጥን ንሱ ዘስዓቦ ምህማም መሬትን ባርዕን ልዕሊ 100 ሰባት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ልዕሊ 260 ክበጽሕ ከም ዝኽእል ተኣሚቱ ኣሎ። በቲ ተፈጥራዊ ሓደጋ ናይ ኣማኢት ሚልዮናት ዶላር ቁጠባዊ ንዋታውን ክሳራ ከም ዝወረደ እዩ ዝግለጽ። ነቲ ቀዳማይ ምንቅጥቃጥ ስዒቡ ዝተኸስተ ልዕሊ 600 ድሕረ ምንቅጥቃጣት ነቲ ክሳራታት ከም ዘጋደዶ መንግስቲ ጃፓን ሓቢሩ። ኣብ ጃፓን ኣብ 2011 ብዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ብውሕዱ 20,000 ሰባት ከም ዝሞቱ ይዝከር። መንግስቲ ህዝባዊት ሪፓብሊክ ቻይና ኣብ ልዕሊ ሓሙሽተ ትካላት መፍረ ኣጽዋር ኣሜሪካ ሓድሽ እገዳ ከም ዝወሰነ ትማሊ 7 ጥሪ ኣፍሊጡ። እቲ ስጉምቲ መልሰ ግብሪ ናይቲ እዘን ትካላት ንደሴት ታይዋን ዝገብርኦ ዘለዋ ሰደድ ኣጽዋር ከም ዝኾነ እዩ መንግስቲ ቻይና ገሊጹ ዘሎ። እቲ እገዳታት ኣብ ቻይና ዝርከብ ዝንቀሳቐስን ዘይንቀሳቐስን ዋኒን እተን ትካላት ዘደስክል፣ ከምኡውን ቻይናውያን ትካላትን ውልቀ ሰባትን ምስተን ትካላት ንዝገብርዎ ንግዳዊ ንጥፈታት ዝእግድ ምዃኑ መንግስቲ ቻይና ኣነጺሩ። ንደሴት ታይዋን ዝግበር ዝኾነ ዓይነት መሸጣ ኣጽዋር ንልኡላውነትን ግዝኣታዊ ሓድነትን ዝጥሕስ ምዃኑ እዩ መንግስቲ ቻይና ብተደጋጋሚ ዘተሓሳስብ። መንግስቲ ኣሜሪካ ልዕሊ 300 ሚልዮን ዶላር ዝዋግኡ ኣጽዋር ናብ ደሴት ታይዋን ክሸይጥ ኣብ ወርሒ ታሕሳስ 2023 ምጽዳቑ ተሪር መልሰ ግብሪ ከም ዝህበሉ መንግስቲ ቻይና ምጥንቃቑ ዝዝከር እዩ። መንግስቲ ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ብተደጋጋሚ ከጠንቅቕ እኳ እንተጸንሐ፣ ኣሜሪካ ከም ኣካል ናይቲ ኩሉ መዳያዊ ገስጋስ ቻይና ንምዕጋት እተካይዶ ንጥፈታት፣ ምስታ ደሴት ትገብሮ ዲፕሎማስያውን ወተሃደራውን ዝምድናታት ዘሐይል ስጉምትታት ክትወስድ ምጽንሓ ይፍለጥ። መንግስቲ ቻይና ኣድላዪ ኮይኑ ምስ ዝረኽቦ ንደሴት ታይዋን ብሓይሊ ንምቁጽጻር ስጉምቲ ክወስድ ከም ዝኽእል ኣሚቱ ነይሩ እዩ። ፈደራላዊ ምምሕዳር ኣቪዬሽን ኣሜሪካ በረራታት ኣብ ኣገልግሎት ህዝባዊ መጓዓዝያ ዝተዋፈራ ቦይንግ 737 ማክስ 9 ናይ ምውንዛፍ ንዝወሰዶ ስጉምቲ ተኸቲለን ሓያሎ መንገድታት ኣየር ተመሳሳሊ ስጉምቲ ምውሳደን ተቓሊሑ። እቲ ፈደራላዊ በዓል መዚ ኣሜሪካ ነቲ ስጉምቲ ዝወሰደ ዋንነት መንገዲ ኣየር ኣላስካ ዝኾነት ተመሳሳሊት ነፋሪት ኣብ በረራ እንከላ ገለ ክፋላ ተገሚዑ ድሕሪ ምውዳቑ ብህጹጽ ክትዓልብ ድሕሪ ምግዳዳ እዩ። ድሕሪ እዚ ክስተት እዚ ፈደራላዊ ምምሕዳር ኣቪዬሽን ኣሜሪካ ኣብተን ነፈርቲ ናይ ብቕዓት መርመራ ከካየድ ኣዚዙ ኣሎ። በዚ ስጉምቲ እዚ ልዕሊ 170 ኣብ ኣሜሪካ ኣብ ንጡፍ ኣገልግሎት ዝጸንሓ ቦይንግ 737 ማክስ 9 ካብ ስራሕ ደው ከም ዝበላ ድማ ተሓቢሩ። ነዚ ስጉምቲ እዚ ተኸቲለን ዝተፈላለያ ኩባንያታት መንገዲ ኣየር ሃገራት ኤስያ፣ ማእከላይ ምብራቕ፣ ኤውሮጳ፣ ደቡብ ኣሜሪካን ኣፍሪቃን ተመሳሳሊ ስጉምቲ ወሲደን ኣለዋ። ምውንዛፍ በረራ ናይዘን ንነዊሕ ርሕቐት ዝጓዓዛ ነፈርቲ ኣብ ኣህጉራዊ መጓዓዝያ ኣየር ዝፈጥሮ ምስንኻላትን ዘስዕቦ ክሳራታትን ኣቃሊልካ ዝረአ ከም ዘይኮነ ክኢላታት እቲ ዓውዲ ይገልጹ ኣለዉ። ንሎሚ ሶኒ 8 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ጋሽ ባርካ ተጠቃምነት ማሕበራዊ ኣገልግሎታት ንምዕባይ ዝተወስደ ተበግሶ ዝምስገን ውፅኢት ተረኺብዎ። ኣብ ፕሮጀክት ሕርሻ ከታይ መስርሕ ምጥርናፍ ምህርቲ፣ ተረፍ ምህርትን ሳዕርን ብጽቡቕ ይሰላሰል ኣሎ። ኣብ ንኡስ ዞባ ፎሮ ስፖርታውን ትምህርታውን ቅነ ኣብያተ ትምህርቲ ይካየድ ኣሎ። መንግስቲ ዒራቅ ኣብ መሬቱ ዓስኪሩ ዘሎ ሰራዊት ኣሜሪካ ክወፅእ ደጊሙ ጸዊዑ። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ከተልዕሎ ሜክሲኮ ጻውዒት ኣቕሪባ። ኣብ ጃፓን ብዘጋጠመ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 160 ከቢሉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብ ዝተዛዚሙሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።